ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤት ወጥረ ይራቅ እምኔ ወእምነ ኩልክሙ
በእንተ ማርያም ማረን በእንተ ማርያም በእንተ ማርያም ማረን በእንተ ማርያም ማረነ ክርስቶስ አሊለነ ማርያም ምሕረተ ወልድኪ ያውፀነ በአርያም ሳሊለነ ማርያም ለለሳቶ ተጓደ ደዊው ለወልጅ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአት ገበርነ በእንተ ማርያም ከመሃሪ ስረይ ለነ እግዚኦ አውርድ ምሕረትከ በላዕሌነ እግዚኦ አቁርድ መዓተከ እምኔነ እግዚኦ ቀቦሙ ለኵሎሙ ህዝበ ክርስቲያን እግዚኦ አይርፍ ነፍሳተ አግብርቲከ ወአእማዲከ ኩሎሙ ክርስቶሳውያን እግዚኦ ቀቦ ለርእሰ ሊቃነ ጳጳሳቲነ አባ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣውረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ወዲ ሰብ መወዳእትኡ እንተፀበቐ እሞ መወዳእታ ኩልና ፀበቐልና ኣብ ዓለም ሰላም ኣብ መንጎ ደቂ ሰባት ድማ ፍቕሪ እንግሰልና ጠጥዕሙ ዓድለና መዓት ኣቁረልና ምሕረት ኣውርደልና ከም ምሕረትካ እምበር ከም በደልና ኣይትኺደና ይቕረ በሃሊ ኢኻ እሞ ይቕረ በለልና ሓዳጊ ኣምላኽ ኢኻ እሞ ሕደገልና ጸሎትና ለመናና መዝሙርና መስዋዕትና ዕጣንና ኩሉ ድማ ስኻ ተቐበለልና ንዓኻ ንኽብሪ ንዓና ድማ መወዳእታና ፀቢቑ ገጽካ ንምርኣይ ይግበረልና ካብ ኣቦና ኣብና ኣረጋዊ ጻድቕ በረኸት ረድኤት ክፈለና ግብሪ ጻድቃን ክንገብር ናብራ ጻድቃን ክንነብር ድማ ስኻ ሓግዘና ንጻድቃን ክንዝክር ከለና መገዶም ናብርኦም እናዘከርና እግዚኣብሔር ኣምላኽና ንዓታቶም ክንመስል ንስኻ ሓግዘና ነብሳታ ኣግብርቲ ኳይማትከ ቴዎድሮስ ሃይለ ሚካኤል ገብረ እግዚኣብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ገብረ ህይወት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለው ፃና ንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ ኢልማ ኣሜን ኣውዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን تسهل كزيو مدرك هالي
ሃሌሉያ ተሰሃልከ እግዚኦ መድረከ ይእቲ ማርያም እምነ ወእሙ ለእግዚእነ ሳሊ በእያነ ከመ ይምሃረነ ወይስአለነ ያሰሪሪቶ በላዕሌነ ሰርዓለነ ሰንበተ ለዕረፍተ ዚአነ ወሰላም ለዓለመ ወምጥማተከ አርየነ እግዚኦ ሳይልከ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሃረነ ወይስአለነ ያስተርእዮ በላዕሌነ ሰርዓለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመን
ሰንበተ
ከመ ፍቅር